ልክዕ ሰዓት 9 ኮይኑ ኣሎ። ካብ ስቱድዮ ዜና ኤሪ ቲቪ ዜናዊ መሰናዶና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ሎሚ ሓሙስ 10 መስከረም ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ሚካኤል ሓድጉ እየ። ቅድሚኡ ግን ንኩሉ ህዝቢ ኤርትራ ብሓፈሻ፣ ንተኸተልቲ እምነት ክርስትና ድማ ብፍላይ፣ ብምኽንያት ጽባሕ ዓርቢ ዝበዓል ቅዱስ ዮሃንስ እንቋዕ ኣብዚ ኣብቅዓኩም እናበልና ዜናዊ መሰናዶና ንፍልም። ፈለማ ግን ኣርእስቲ ዜና። ኣብ መወሸቢ ማእከላት ጋሽ ባርካን ዶባዊ ቀይሕ ባሕርን 20 ዜጋታት ኮሮና ቫይረስ ተረኺብዎም። ብፁዕ ኣቡነ ጴጥሮስ ዓቃብ መንበር ዘመንበረ ፓትርያርክ ቃለ ቡራኬ ሂቦም። ኣብ ንኡስ ዞባ ባረንቱ ዘራእቲ ኣብ ጽቡቕ ደረጃ ከም ዝበጽሐ ተሓቢሩ። ኣብ ዜናታት ወጻኢ፣ ኣብ ወደብ ከተማ ቤይሩት ሊባኖስ ሓደጋታት ነትጉን ዘስዓቦ ባርዕን ከም ተኸስተ ተቓሊሑ። መንግስቲ ቡርኪና ፋሶ ብሓደጋታት ዝናብን ዕልቕልቕን ህጹጽ ናይ እዋን ሓደጋ ድንጋጌ ኣዊጁ። መንግስቲ ኣሜሪካ ናይ ልዕሊ 1000 ቻይናውያን ተማሃሮን ተመራመርትን ቪዛ ሰሪዙ። ዝርዝር ዜና ሓበሬታ ካብ ሚኒስትሪ ጥዕና። ኣብ መወሸቢ ማእከላት ኣዲባራ፣ ዓሊግድር፣ ገርገፍን ምኩትን ዞባ ጋሽ ባርካ፣ ከምኡውን መወሸቢ ማእከላት ቤሉልን ጊብዶን ዞባ ዶባዊ ቀይሕ ባሕሪ፣ ሎሚ 10 መስከረም ብዝተገብረ ናይ ላቦራቶሪ መርመራታት 20 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። እዞም ዜጋታት ሓሙሽተ ኣብ መወሸቢ ማእከል ኣዲባራ፣ ክልተ ኣብ መወሸቢ ማእከል ገርገፍ፣ ሓደ ኣብ መወሸቢ ማእከል ዓሊግድር፣ ሓደ ኣብ መወሸቢ ማእከል ምኩቲ፣ ሽዱሽተ ኣብ መወሸቢ ማእከል ቤሉል፣ ሓሙሽተ ድማ ኣብ መወሸቢ ማእከል ጊብዶ ተዓቒቦም ዝጸንሑ እዮም። ብምልኦም ድማ ብዝሓለፈ ቀረባ ሳምንታት ብፍኑው ካብ ሱዳን፣ ኢትዮጵያን የመንን ዝተመልሱ ምዃኖም ተፈሊጡ ኣሎ። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ዞባ ጋሽ ባርካ ኣብ ዝርከብ ሆስፒታላት ተዓቒቦም ሕክምናዊ ክንክን ክግበረሎም ዝጸንሑ ትሽዓተ ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 361 በጺሑ ኣሎ። 304 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 57 ድማ ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 10 መስከረም 2020። ናብ ካልእ ዜና ምስ ንሰግር፣ ብፁዕ ኣቡነ ጴጥሮስ ዓቃብ መንበር ዘመንበረ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብምኽንያት በዓል ቅዱስ ዮሃንስ ቃለ ቡራኬ ሂቦም። ኣቡነ ጴጥሮስ ኣብ መልእኽቶም ንመላእ ህዝቢ ኤርትራ ብሓፈሻ፣ ንህዝቢ ክርስቲያን ድማ ብፍላይ፣ ከምኡ እውን ንሕሙማን፣ ኣብ ሓያል ጻዕሪ ንዝርከቡ ሰብ ሞያ ጥዕናን ኣብ ሓለዋ ሃገር ልምዓትን ዘለዉ ሰራዊት ምክልኻልን እንቋዕ ካብ ዘመነ ዮሃንስ ናብ ዘመነ ማቴዎስ ኣብጽሓኩም ድሕሪ ምባል፣ ኣብዛ ዓለም ብምልኣ ብተላባዲ ሕማም ኮሮና ቫይረስ ብኸቢድ ፈተና ትሓልፈሉ ዘላ ግዜ፣ ሃገርና ሳላ ሓያል መኸተ ህዝብን መንግስትን ብሰንኪ እዚ ሕማም ናይ ሞት ሓደጋ ዘይተራእየለን ውሑዳት ሃገራት ብምዃና ተመስገን ዘብል ምዃኑ ገሊጾም። ኣቡነ ጴጥሮስ ኣስዒቦም፣ ኣብ መወዳእታ ወርሒ ነሓሰ ዝተራእየ ወራር ዕስለ ኣንበጣ ኣብ ዘራእቲ ከውርዶ ዝነበሮ ሓደጋ ብምትሕብባር ሚኒስትሪ ሕርሻ፣ ህዝብን ሰራዊት ምክልኻልን ብዝተገብረሉ መኸተ ይኹለፍ ምህላዉ ዓቢ ምስጋና ዘውህብ ምዃኑ ኣገንዚቦም። ዓቃብ መንበር ዘመንበረ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ኣቡነ ጴጥሮስ ኣብ መወዳእታ፣ ዘለዎ ንዘይብሉ ክመቅልን ክተሓጋገዝን፣ እሴት ሃይማኖትናን ሃገራዊ ባህልናን ከምኡ እውን መግለጺ ሕብረትናን ሓድነትናን ምዃኑ ብምጥቃስ፣ ኣብ ውሽጢ ሃገርን ወጻእን ዘሎና ዜጋታት ኣብ ጸገም ንዝርከቡ ወገናትና ክንረድእን ንኣረጋውያን ዘኽታማት ክንበጽሖምን ሓደራ ድሕሪ ምባል፣ ዓመተ ሰላምን ቅሳነትን ክገብረልና፣ ንሃገርና ኤርትራ ባሪኹ ድማ ምሕረቱን ሰላም ከብዝሓልናን ሰናይ ምንዮቶም ገሊጾም። ክቡራት ተዓዘብቲ፣ ምሉእ ትሕዝቶ ቃለ ቡራኬ በዓል ቅዱስ ዮሃንስ ድሕሪ ዜና ክቐርብ እዩ። ንኡስ ዞባ ባረንቱ ካብ መወዳእታ ወርሒ ሓምለ ጽቡቕ ዓቐንን ዝርግሐን ዘለዎ ዝናብ ዝረኸበ ዘራእቲ ኣብ ጽቡቕ ደረጃ ከም ዝበጽሐ ቤት ጽሕፈት ሚኒስትሪ ሕርሻ ናይቲ ንኡስ ዞባ ኣፍሊጡ። ሓላፊ እቲ ቤት ጽሕፈት ኣቶ መብራህቶም ገብረሂወት ንኤሪና ኣብ ዝሃቦ ሓበሬታ፣ ሎሚ ዓመት ክራማት ክሕረስ ዝተወጠነ 11,000 ሄክታር ብምልኡ ብዘመናውን ያታውን ኣገባብ ከም ተሓርሰን፣ መሸላ፣ ብልቱግ፣ ስምስምን ጥረታትን ከም ተዘርእን ብምጥቃስ፣ ሳላ ዝሃረመ እኹል ዝናብ መብዛሕትኡ ኣብ ደረጃ ምምዓጉን ምውላድን ከም ዝበጽሐ ገሊጹ። ዛጊድ ብዝወቕዐ ዝናብ ንቑጣ ዳሴ 670 ሚሊሜተር፣ ነቑጣ ባረንቱ ድማ 410 ሚሊ ሜተር ከም ዘመዝገባ ዝሓበረ ኣቶ መብራህቶም፣ ዝርግሐ ዝናብ ኣብ ኩሉ ከባቢታት ደሓን ከም ዘሎ፣ ብዘይካ እቲ ሓሓሊፉ ዝተኸስተ ጉድኣት ወሓይዝ ድማ ዝኾነ ተርእዮ ባልዓት ከም ዘየለ ብምሕባር፣ ሓረስቶት ዕቱብ ምክትታል ክገብሩ ኣተሓሳሲቡ። ምምሕዳር ዞባ ሰሜናዊ ቀይሕ ባሕሪ ሽግር ስተ ማይን ህዝብን መሬትን ምምሕዳር ከባቢ ምህዳፍ ንኡስ ዞባ ኣፍዓበት ንምቅላል ብልዕሊ 3 ሚልዮን ናቕፋ ዘስርሓ ዘሎ ዲጋ 80 ሚእታዊት ካብ ስርሓታ ከም ተዛዘመ ነቲ ስራሕ ዝከታተል ዘሎ ኣባል ጨንፈር ሚኒስትሪ ሕርሻ ኢንጂነር ክፍላይ ረዘነ ሓቢሩ። እቲ ዕማም ኣካል ናይቲ ኣብቲ ከባቢ ዝጸንሐ ሽግር ስተ ማይ ንምፍታሕን መጠነ ንኡስ ንጥፈታት ሕርሻዊ ልምዓት ንምስፋሕን ንምምዕባልን ዝሰላሰል ስራሕ ምዃኑ ዝጠቐሰ ኢንጂነር ክፍላይ፣ እታ ዲጋ እቲ ዘድሊ ኣገልግሎት ክትህብ ምእንቲ ነበርቲ ብወፈራታት ማይ ኩዖታት ኣብ ምፍዋስ ክነጥፉ ተላብዩ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ንኤሪና ኣብ ዝሃቦ ሓበሬታ፣ ኣብ ከባቢ ምህዳፍ ዝርከብ ምንጪ ማይ ጨዋም ብምዃኑ፣ ነበርቲ ጥዑም ዝስተ ማይ ንምርካብ ነዊሕ ክጓዓዙ ይግደዱ ምንባሮም ብምጥቃስ፣ እታ ዲጋ ምስ ተዛዘመትን እኹል ማይ ምስ ኣዋህለለትን፣ ትሕተ ባይታዊ ማይ ብምህብታም ንዝጸንሐ ጸገም ከም እትፈትሖ ጽኑዕ እምነቱ ገሊጹ። እታ ኣብ ደረጃ ምዝዛም እትርከብ ዲጋ፣ ብዘይካቲ ንሰብን ጥሪትን እትህቦ ኣገልግሎት፣ ኣብቲ ከባቢ ዘሎ ናይ ሕርሻ መሬት ኣብ ምልማዕ ዝህልዋ ተራ ብቐሊል ከም ዘይረአ ኣቶ ኣሕመድ ብተወሳኺ ኣብሪሁ። ምምሕዳር ከባቢ ምህዳፍ ሓንቲ ካብ 14 ምምሕዳራት ከባቢ ንኡስ ዞባ ኣፍዓበት ኮይና፣ ኣስታት 4000 ነበርቲ ኣለውዋ። ነበርቲ ኣፋምቦ ንኡስ ዞባ ማእከል ደንካልያ ኣብ ከባቢኦም ዝተዋደደ ኣገልግሎት ጥዕና ብምውሓስን ጥዕንኦም ዕለታዊ ህይወቶምን ዓቢ ኣስተዋጽኦ ይገብር ከም ዘሎ ገሊጾም። ኣገልግሎት ጥዕና ኣብ ቀረባ ምርካብ ጾር ዕለታዊ ህይወት ዘቃልል ዓቢ ጸጋ ምዃኑ ዝጠቐሱ እቶም ወሃብቲ ርእይቶ፣ ኣብ ርእሲ እቲ ናብ ትካል ጥዕና ብኣካል ብምኻድ ዝረኽብዎ ኣገልግሎት፣ ሞያውያን ኣብ ዓድታት እናተንቀሳቐሱ ዝህብዎ ጥዕናዊ ምኽርን ዝገብርዎ ክትትልን ኣፍልጦም ኣብ ምስፋሕ ከም ዝሓገዞም ሓቢሮም። ቅድሚ ሕጂ ምስ ኣገልግሎት ሕርሲ ብዝተተሓሓዘ ኣብ ጥዕና ነብሰ ጾራትን ዕሸላትን ዓቢ ጸገም ከጋጥም ምጽንሑ ብምዝካር ድማ፣ ኣብዚ እዋንዚ ግን ጥዕና ኣዴታትን ዕሸላትን ከም ተዋሕሰ፣ ሃሳይ ልምድታት ድማ ብንቕሓት ይቃለስዎ ከም ዘለዉ ኣረዲኦም። መደበር ጥዕና ኣፋምቦ ኣገልግሎታት ሕርሲ፣ ክንክን ቅድምን ድሕርን ሕርሲ፣ ምክትታል ዕቤት ቆልዑ፣ ክታበት፣ ላቦራቶርን ኣገልግሎት ምኽርን ማዕዳን እትህብ ኮይና፣ ኣብ ምምሕዳራት ከባቢ ኣፋምቦ፣ ማብራን ኣፍናቡን ንዘለዋ 15 ዓድታት ተገልግል። ክቡራት ተዓዘብቲ፣ ክትከታተልዎ ዝጸናሕኩም ዜናታት ውሽጢ ሃገር ነይሩ። ድሕሪ እዚ ሓጻር መሰጋግሪ ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ከመይ ጸኒሕኩም ክቡራት ተዓዘብቲ? ዜናታትና ቀጸለ እዩ። ዜና ወጻኢ። ሎሚ 10 መስከረም ኣብ ወደብ ቤይሩት ሊባኖስ ኣብ ዝርከብ ነጻ ዞባ ኣብ ዘጋጠመ ባርዕ ኣብ ንብረትን ጉድኣት ከም ዝወረደ ተቓሊሑ። ነቲ ኣብ መኽዘን ጎማታት መካይንን ዘይትን ዝተኸስተ ባርዕ ኣብ ትሕቲ ቁጽጽር ንምውዓል ንሰዓታት ዝቐጸለ ስርሓት መጥፋእቲ ሓዊ ከም ተኻየደ ዝጠቐሱ ሰብ መዚ ሊባኖስ፣ ንጠንቅን ሳዕቤንን ናይቲ ሓደጋ ዝምልከት ሓበሬታ ግን ዛጊድ ኣይሃቡን። በቲ ሓደጋ ዝሰዓበ ብርቱዕ ዒግታ ትኪ ንከተማ ቤይሩት ዓብሊኽዋ ከም ዝወዓለ ተሓቢሩ። እዚ ሓደጋ እዚ ወርሒ ድሕርቲ ህይወት 190 ሰባት ዝቐዘፈን ልዕሊ 50,000 ዘቑሰለን ኣብ ወደብ ቤይሩት ዘጋጠመ ብርቱዕ ነትጉን ዕንወትን እዩ ዝስዕብ ዘሎ። በቲ ናይ 4 ነሓሰ ሓደጋ ኣብ ትሕቲ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ብዝወረዶ ዕንወት ልዕሊ 300,000 ነበርቲ ብዘይ መጽለሊ ከም ዝተረፉ እዩ ዝሕበር። በዚ ድማ እዚ ሓድሽ ሓደጋ ኣብ ልዕሊ ነበርቲ ከተማ ቤይሩት ከቢድ ራዕድን ቁጥዐን ከም ዝፈጠረ ማዕከናት ዜና ኣቃሊሐን። መንግስቲ ቡርኪና ፋሶ ኣብ ሰፊሕ ክፋል እታ ሃገር ተኸሲቱ ዘሎ ሓደጋታት ዝናብን ዕልቕልቕን ኣብ ህይወት ሰብን ንብረትን ዘውርዶ ዘሎ ክሳራታት ብምዝያዱ ህጹጽ ናይ እዋን ሓደጋ ድንጋገ ኣዊጁ። በቲ ሓደጋታት ብውሕዱ 13 ሰባት ክሞቱ እንከለዉ፣ ካልኦት 19 ከም ዝቖሰሉ መንግስቲ ቡርኪና ፋሶ ብ9 መስከረም ኣብ ዘውጽኦ መግለጺ ኣፍሊጡ። በቲ ባህርያዊ ሓደጋ ብኸቢድ ብኣሉታ ንዝተጸልዉ ንምድጋፍ ዝውዕል 9.1 ሚልዮን ዶላር ሰሊዑ ምህላዉ ዝሓበረ እቲ መንግስቲ፣ ነቶም ብዘይ መጽለሊ ዝተረፉ ድማ መንግስቲ ኣብ ዘመሓድሮ ኣባይቲ ከም ዘስፍሮም ገሊጹ ኣሎ። ሓያሎ መንበሪ ኣባይቲ፣ ትካላት ማሕበራዊ ኣገልግሎት፣ ድንድላት፣ ካልእ ሓያሎ ትሕተ ቅርጺ ከም ዝዓነወ እውን ኣፈናዊ ጸብጻባት ሓቢሮም። ኣብ ዝሓለፈ ክልተ ሳምንቲ ኣብ ሰፊሕ ክፋል ማእከላይን ምዕራባውን ኣፍሪቃ ዝናብ ዝዓብለሎ ኩነታት ኣየር ተኸሲቱ ከም ዘሎ ብሰንኩ ድማ ሰብኣውን ንዋታውን ክሳራታት ከም ዝወረደ ጸብጻባት ይሕብሩ። መንግስቲ ሱዳን ብሰንኪ እቲ ኣብ ሰፊሕ ክፋል እታ ሃገር ዝሰዓበ ሓደጋታት ዝናብን ዕልቕልቕን ንሰለስተ ኣዋርሕ ኣብ መላእ እታ ሃገር ዝጸንዕ ህጹጽ ናይ እዋን ሓደጋ ድንጋገ ብ4 መስከረም ከም ዝኣወጀ ይዝከር። ኣብ ከተማ መቓዲሾ ሶማልያ ትማሊ 9 መስከረም ኣብ ቤት መግቢ ብዝተፈጸመ ነፍሰ ቅትለታዊ መጥቃዕቲ ቦምብ ብውሕዱ ሰለስተ ሰባት ከም ተቐትሉን ልዕሊ 10 ካልኦት ከም ዝቖሰሉን ተሓቢሩ። እቲ ኣብ ጥቓ ኣደራሽ ሃገራዊ ቲያተር ዝተኻየደ መጥቃዕቲ ደይ መደይ ኢልካ ኣብ ልዕሊ ሰላማውያን ሰባት ጉድኣት ንምውራድ ተባሂሉ ዝተፈጸመ ምዃኑ ዝገለጸ ኣፈኛ መንግስቲ ሶማልያ ኣትሪሩ ኮኒንዎ ኣሎ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ ዛጊድ እንተዘየለ፣ ብሽበራዊ ጉጅለ ኣልሸባብ ዝተሃንደሰ ክኸውን ዘለዎ ተኽእሎ ልዑል ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝገልጹ ዘለዉ። ዝሓለፈ 7 መስከረም ኣብ ከባቢ ወደባዊት ከተማ ኪስማዮ ኣብ ትርከብ ዓዲ ብዝተፈጸመ ነፍሰ ቅትለታዊ መጥቃዕቲ ቦምብ ሓሙሽተ ኣባላት ሰራዊት ሶማልያ ከም ተቐትሉን ምስኦም ዝነበረ ኣሜሪካዊ ኣማኻሪ ከም ዝቖሰለን ማዕከናት ዜና ምቅልሐን ይዝከር። ኣብ ዝሓለፈ ወርሒ ነሓሰ እውን ኣብ ገማግም ከተማ መቓዲሾ ኣብ ዝርከብ ሆቴል ኣልሸባብ ዘካየዶ መጥቃዕቲ ፎኪስ ብረትን ቦምባን ኣባላት ፖሊስ ዝርከቦም ልዕሊ 10 ሰባት ከም ተቐትሉ ይሕበር። መንግስቲ ኣሜሪካ ኣብ ትካላት ላዕለዋይ ትምህርቲ ኣሜሪካ ናይ ዝመሃሩ ኣብ ኣሜሪካ ኣብ ዝርከብ ምርምራዊ ትካላት ናይ ዝነጥፉን ልዕሊ 1000 ቻይናውያን ቪዛ ከም ዝሰረዘ ኣፍሊጡ። ቤት ጽሕፈት ጉዳያት ወጻኢ ኣሜሪካ ሎሚ 10 መስከረም ኣብ ዘውጽኦ መግለጺ፣ እቲ ስጉምቲ ዝተወስደ ፕረዚደንት ዶናልድ ትራምፕ ዝሓለፈ 29 ግንቦት ኣብ ልዕሊ ኣሜሪካ ጸጥታዊ ስግኣት ዝፈጥሩ ካብ ቻይና ዝመጹ ተማሃሮን ተመራመርትን ዝወሃብ ናይ ቪዛ ፍቓድ ክውንዘፍ ዝሃቦ ትእዛዝ መሰረት ዝገበረ ምዃኑ ሓቢሩ። ሰብ መዚ ኣሜሪካ ብወገኖም፣ እቶም ቪዛኦም ዝተሰረዘ ምስ ሚኒስትሪ ምክልኻል ቻይና ጥቡቕ ምትእስሳር ዘለዎም ኣዝዮም ውሑዳት ክፋል ናይቶም ንትምህርቲ ናብ ኣሜሪካ ዝመጹ ቻይናውያን ምዃኖም ኣነጺሮም። እቶም ሰብ መዚ ኣብ መግለጺኦም፣ እቲ ስጉምቲ ነቲ ቻይና ተካይዶ ከም ዘላ ዝገለጽዎ ኢንዱስትሪያዊ ስሉሳዊ ንጥፈታትን ስርቂ ኣእምሮ ዋኒንን ንምክልኻል ምዃኑ እዮም ሓቢሮም። መንግስቲ ቻይና ነዚ ብኣሜሪካ ዝተወስደ ስጉምቲ ብምኹናን፣ ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊ ቻይናውያን ተምሃሮ ዓሌታዊ ኣፈላላይ ከም ዘካየደ እዩ ከሲሱ። መንግስቲ ቻይና ኣብ ዝሓለፈ ወርሒ ሰነ ኣብ ዘውጽኦ መግለጺ፣ ቻይናውያን ተምሃሮ ኣብ ኣሜሪካ ከይዶም ትምህርቶም ክቐስሙ ንዘሎ ተኽእሎታት ንምዕጋት መንግስቲ ኣሜሪካ ዝውሰድ ስጉምቲ ተቐባልነት ከም ዘይብሉን ንኽልቲኤን ሃገራት ከም ዘየርብሕን ብምጥቃስ፣ መንግስቲ ኣሜሪካ ሓድሕዳዊ ምልውዋጥን ምርድዳእን ንምሕያል ኣበርቲዑ ክሰርሕ እዩ ጸዊዑ ነይሩ። ልዕሊ 360,000 ቻይናውያን ተምሃሮ ኣብ ላዕለዎት ትካላት ትምህርቲ ኣሜሪካ ከም ዝመሃሩ ዝሕብሩ ጸብጻባት፣ ካብዚ መስርሕ ልዑል ፋይናንሳዊ ኣታዊታት ከም ዝርከብ የረድኡ። ክቡራት ተዓዘብቲ፣ ንሎሚ ሓሙስ 10 መስከረም ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ ዘመስግን። ደጊመ ንኹሉ ህዝቢ ኤርትራ ብሓፈሻ፣ ንተኸተልቲ እምነት ክርስትና ርሑስ በዓል ቅዱስ ዮሃንስ እናተመነኹ ዝሰናበተኩም። ሰላም።